ሓደ ስራሕ ወይ ከዓ መጽናዕቲ፣ ንባብ ጀሚርና ከለና፣ ሕጂ ጀሚርና ክንውድኣሉ ኣብ ዘይከኣል ደረጃ ተበጺሑ ኣሎ። እዚ ነገር እዚ ብሓጺሩ ክገልጽ እንድሕር ኮይነ፣ ትኹረት ዝሰኣነሉ ግዜ እዩ በጺሑ ዘሎ። ትኹረትና ዝተፈላለዩ ነገራት እሰርቅዎ። ንኣብነት፣ ማሕበራዊ መራኸቢታት፣ ኢሜይላት፣ ሙዚቃታት፣ ካልእ ተወሰኽቲ እውን ኣወዓዋዕቲ መደባት ንዓና ኣዝዮም፣ ኣዝዮም፣ ኣዝዮም ትኹረት ካብቶም ዝሰርቁና ዘለዉ ነገራት ሃልዮም እዚኦም እዮም። ስለዚ ኣብዚ ነገር እዚ ነእምሮና ነጊርና ኣብቲ ቀንዲ ሸቶና ኣተኪርና ክንሰርሕ እንተዝከኣል፣ ማዕረ ክንደይ ክድማዕ ይከኣል ኢልኩም ትግምቱ? ስለዚ ኣብዚኣ ገለ ምኽርታት ክበኩም እየ። ንሰን ከኣኒ ብጽሞናን ብልቦናን ምክትታል ናባኹም ክገድፎ እየ ማለት እዩ። ኣብዚኣ ውሑዳት ነጥብታት እየን ዘለዋ። እዘን ተገሊጸን ዘለዋ ሓሙሽተ ነጥብታት ብልቦና እንተሰሚዕኩመን ኣብ ህይወትኩም ኣዝየን፣ ኣዝየን ክጠቕማኹም ዝኽእላ እየን። ቀዳመይቲ፣ ቀዳምነት ምሃብ። ዝበዛሕና ቀዳምነት ንህቦ ነገር የብልናን። ንኣብነት፣ ዓርክኻ ወይ መሓዛኺ መጺኡ፣ "ኣካይደኒ፣ ኣካይደኒ" እንድሕር ዝብሉ ሓሳባት ኣምጺኦም፣ ቀዳምነት ኣይንህቦን ኢና። እዚ ትኹረትና ዝወስደልና ነገር እዩ። ካልኣይ፣ ንኮ ተሲእና፣ "ኣነ ከንብብ እየ" ኢልና ዘውጻእናዮ ነገር ክነንብብ ክንጅምር ከለና፣ በተለይ ኣብዚ ግዜ እዚ፣ ኣብዚ ዘበን እዚ፣ ንባብ ዲጂታላዊ መልክዕ ዝኾነ እዩ። እዚ ዲጂታላዊ መልክዕ እዚ ንዓና ኣዝዩ ይሃስየና። ብኸመይ ዝብሉ ነገራት፣ ኣብ ሞባይልና ወይ ኣብዛ ሞባይል እዚኣ ወይ ከዓ ኣብዛ ላፕቶፕ እዚኣ ኢና ነንብቦ። እዚ ክነንብብ ከለና እንታይ ኣለና? ምስኡ ዳታ ድዩ ዋይፋይ ኮኔክትድ ዝኾነ እዩ ኣብዚ ሕጂ ግዜ ሰዓት። እሱ ኮኔክት ኮይኑ ዘሎ ኖቲፊኬሽን ናይ ዩቲዩብ፣ ቲክቶክ፣ ዋትሳፕ፣ ኣብ ዝኾነ ነገራት ጢን ጢን ዝብሉ ነገራት መዓት ነገራት እዮም ዝመፁና። እዚ ነገር እዚ ከዓኒ ኣተኪርና ኣብኡ ንኸይንሃንፅ ይገብረና። ስለዚ ቀዳምነት ነታ ዝመደብናያ ንባብ እንድሕር ኢልና፣ ካብቲ ዋይፋይ እቲ ዳታ ዝበሃል ነገር ብምሉኡ ኣጥፊና፣ ዋላ እውን ፍላይት ሙድ ጌርና ክነንብብ ክንክእል ኣለና። ነታ ፍርቂ ሰዓት ድያ፣ 45 ደቂቕ ድያ፣ 10 ደቂቕ ሙሉእ ትኹረትና ኣብኡ ክንገብር ክንክእል ኣለና። እዚ እንድሕር ጌርና ዓወታትና እንዳዓበየን እንዳበዝሐን ይመፀልና ማለት እዩ። ካልኣይቲ ነጥቢ ኣላትና። እዛ ካልኣይቲ ነጥቢ እዚኣ ኣይዘንሃወር ማትሪክስ ተባሂላ ከዓ ትፍለጥ። ኣይዘንሃወር ማትሪክስ እንታይ እንታይ ዘጠቓለለ እዩ? ኣገዳስን ግዴታ ክትግበር ዘለዎን ተባሂሉ ይግለጽ። ኣይዘንሃወር ማትሪክስ ኣገዳስን ህጹጽን እታ ቀዳመይቲ። ቀዳመይቲ ሓንቲ ሰንጠረጅ ኣገዳስን ህጹጽን። እዛ ካልኣይቲ ሰንጠረጅ ናትና ከዓኒ ኣገዳሲ ኮይኑ ግን ከዓ ህጹጽ ዘይኮነ። እታ ሳልሰይቲ ህጹጽ ግን ከዓ ኣገዳሲ ዘይኮነ። እዛ ራብዐይቲ ሰንጠረጅ ናትና ክንዕዘባ እንተኽኢልና ከዓኒ ኣገዳሲ ዘይኮነ ህጹጽ ከዓ ዘይኮነ ኢልና ክንፈላለዮም ክንክእል ኣለና። ስለዚ ኣብተን ቀዳሞት ርብዒ ናይ መደብና እንድሕር ኣተኪርና ኣብኡ ክንሰርሕ እንድሕር ጀሚርና ኣዝዩ ውፅኢት ዝህበና ዕማማት ክንሰርሕ፣ ክንዓቢ፣ ክንጥንክር፣ ክንሕይልን ንኽእል ኢና። ስለዚ በዚ ኣይዘንሃወር ታክቲክስ ተጠቂምና ክንከይድን ክንዓብን ክንክእል ኣለና። ብድሕሪኡ እዞም ዓበይቲ መደባት ናብዞም ንኣሽቱ ንኣሽቱ ዝኾኑ ክንምድቦም ክንክእል ኣለና ንበል። እዞም ዓበይቲ መደባት ናትና፣ ለሰይ ሓደ ኤግዛምፕል ክንጥቀም ኢና፣ ሓደ ኣብነት። እንተ ደኣ 90 ኪሎ ግራም ሃሊኻ ወይ እንተ ደኣ ሃሊኺ፣ እንተ ደኣ ኣለና ንበል እሞ፣ ካብዚ 90 ምጽእ ኢለ ሎማዓንቲ መግቢ ከይበላዕኩ ኣብ ጅም ውዒለ 20 ኪሎ ግራም ቀኒሰ 70 ክመጽእ እየ ዝብል ሓሳብ እንድሕር ሒዝና ሃሊና፣ ንጋገ ኢና ዘለና። ሙሉእ መዓልቲ ጼንካ ውዒልካ፣ ሙሉእ መዓልቲ ጅም ሰሪሕካ 20 ኪሎ ኣብ ሓደ ግዜ ክንጎድል ኣይከኣልን። እዚ ዓቢ መደብ ናትና 20 ኪሎ ክጎድል እየ ዘብለና ዘሎ ን6 ወርሒ ንሃቦ። ን6 ወርሒ እንድሕር መቒልናዮ፣ ንመዓልቲ 30 ደቂቕ ከኣ መሊስና ንሃባ። ኣብ መዓልቲ 30 ደቂቕ ኣብ ጅም ከድና ድዩ ኣብ ገዛና ድዩ ዝኾነ ንጥፈታት ክንገብር እንድሕር ጀሚርና፣ ድሕሪ 6 ወርሒ እዚ 20 ኪሎ ግራም የለን፣ ጠፊኡ ኣሎ ማለት እዩ። ካብ ኣካላትና ተኣልዩ ኣሎ። እቲ ክንዲ ገለ ትርእይዎ ዘለኹም ብምሉኡ ናብቲ ዝደለኹሞ ምጭውን ኮይዱ ክመጸልና ማለት እዩ። ካልኣይ፣ እቲ ደሊናያ ዘለና ሓንቲ መጽሓፍ ንባብ ጽቡቕ እዩ፣ የዕብየካ እዩ፣ በሊሕ ይገብረካ እዩ፣ ርድኢትካ ይቐያይሮ እዩ፣ ብዝተፈላለየ ኩርናዕ ናይ ህይወት ክትጥምት የግብረካ እዩ፣ የኽእለካ እዩ ክበሃል ሰሚዕና ኣለና። ናይ ብሓቂ እውን እሱ ይህበና እዩ። እዚ ስለ ዝሰማዕካ ግን ሎማዓንቲ ሙሉእ መዓልቲ ኮፍ ኢለ መጽሓፍ ክውድእ እየ እንድሕር ኢልካ፣ ክውዳእ እከኣል እዩ። ክትቅጽል ግን እከኣል ድዩ? ሓንቲ መጽሓፍ ንዓመት ካብ ንሕዝ፣ እታ ሓንቲ መጽሓፍ ኣብ ወርሒ እንወድኣ እያ። ንመዓልቲ ሓሙሽተ ገጽ ድያ፣ ንመዓልቲ ሰለስተ ገጽ እንዳንበብና ኣብ ወርሒ እንድሕር ወዲእናያ፣ ኣብ ዓመት 12 መጽሓፍቲ ክነንብብ ንኽእል ኢና ማለት እዩ። እዚ መጽሓፍቲ እዚ ክነንብቦ ከለና ከኣኒ፣ ካብ ዝተፈላለየ መጽሓፍ ዝተፈላለየ ኩርናዕ ናይ ህይወትና ክንርዳእ ክንጅምር ኢና። በዚ ከኣኒ እንታይ ክኸውን? ትኹረት ናትና ካብቶም ዝዓበዩ ናብቶም ንኣሹ እንዳገበርና እንድሕር ኬድና፣ ከይሰልቸወና ዕማማትና እንዳዓመምና ንኸይድ ማለት እዩ። እዛ ራብዐይቲ ነጥቢ ኣላትና። እዛ ራብዐይቲ ነጥብና ፖሞዶር ቴክኒክ ተባሂላ ትፍለጥ። ፖሞዶር ቴክኒክ ክበሃል ከሎ፣ እዚ ሰብኣይ እዚ ሓደ መጽናዕቲ እዩ ኣቕሪቡልና ዘሎ። እዛ መጽናዕቲ እዚኣ ን25 ደቓይቕ ዝኣክል ብምሉእ ኣድህቦኻ ኣብ ሓደ ስራሕ ግበር። እሱ ዝበለጸ መጽናዕቲ ዝገበረሉ ኣብ ንባብ፣ ኣብ መጽናዕቲ እንድሕር ኮይኑ፣ እዚ ነገር እዚ እንድሕር ተጠቂምና፣ ንሓሙሽተ ዝኣክል ደቂቕ ከኣኒ ሪላክስ እንድሕር ጌርናዮ፣ ዝያዳ ኣእምሮና 25 ኮንሰንትሬትድ ኮይኑ ዘጽንዓሉ ግዜ እዩ። ዘንብበሉ፣ ዝሕዘሉን እዩ። እተን ሓሙሽተ ዘና ኢሉ በቲ ካልእ ኩርናዕ ክገብር ከሎ ተመሊሱ እንድሕር ጀሚርዎ፣ ኣእምሮና ዝያዳ ተቐባልነት ከም ዘለዎ ይሕብረና። እዚ ነገር ንምርግጋጽ ተደሊና፣ ኬድና ኣብ ጎጉል ክንፍትሾን ክንሪኦን ክንከታተሎን ንኽእል ኢና ማለት እዩ። ስለዚ ኬድኩም ሰርች ግበሩ። ምኽንያቱ እዚ ግዜ እዚ ናይ ንፍትሸሉን ናይ ንዓብየሉን ንፈልጠሉን ዘበን ስለ ዝኾነ ማለት እዩ። ተሪፋትና ዘላ ሓምሸይቲ ነጥቢ እያ። ቅድሚኣ ግን ክሳብ ሕጂ እንድሕር ትከታተሉና ሃሊኹም፣ እዚ መደብ እዚ ሓጋዚ ምዃኑ ኣስተውዒልኩም ኣለኹም። ብዝተፈላለየ ትኹረትና እንዳተሰረቕና እውን ተሸጊርኩም ስለ ዘለኹም ኢኹም ጽን ኢልኩም ክትሰምዑን ጸኒሕኩም። ስለዚ ሳብስክራይብ ብምግባር ነታ ደወል ንጠውቕ። ምኽንያቱ ካልእ መደባት ናትና ከምዚኦም ዝኣመሰሉ ንኣእምሮናን ንህይወትናን ኣዝዩ ክጠቕመና ዝኽእል መደብ ስለ ነቕርበልኩም ማለት እዩ። ካብኡ ብምቕጻል ላይክ እንድሕር ጌርና ናብ ብዙሓት ሰባት ይባጽሓልና። በዚ ኩነታት እዚ ኣዝዮም ዝተሸገሩ ሰባት፣ በቃ ትኹረት ገይሮም ክሰርሑ ዘይክእሉ፣ ክመሃሩ ዘይክእሉ፣ ኣብ ሓዳሮም ክቕጽሉ ዘይከኣሉ ሰባት ብዙሓት እውን ኣለዉና። ስለዚ ከመይ ገይሮም ትኹረት ገይሮም ክቕጽሉ ከም ዘለዎም ትሕብር ስለ ዝኾነት፣ ንዕኦም ከኣኒ ሼር እንድሕር ጌርኩምሎም ክባጻሕን ንሶም ኣብ ህይወቶምን ክጥቀምሉን ስለ ዝኽእሉ ማለት እዩ። ስለዚ ናብዛ ሓምሸይቲ ከብለኩም እየ ማለት እዩ። እሺ፣ እዛ ሓምሸይቲ እንታይ ክንገብር ክንክእል ኣለና? ግቡእ ዕረፍቲ ክንወስድ ክንክእል ኣለና። ኣዚና ግቡእ ዕረፍቲ ክንወስድ ክንክእል ኣለና። ግቡእ ዕረፍቲ ክንብል ከለና ዝግባኣና እቲ ናትና ዕረፍቲ ዝመደብናዮ ንኣእምሮና ዝኣክል፣ I don't know፣ ንገሌና 8 ሰዓት ክኸውን ይኽእል እዩ፣ ንገሌና 6 ሰዓት ክኸውን ይኽእል እዩ፣ ንገሌና 4 ሰዓት ክኸውን ይኽእል እዩ። እሱ ካብ ሰብ ናብ ሰብ ይፈላለ እዩ። እዚ ክብለኩም ከለኹ መጽናዕቲ 8፣ 7 ሰዓት ይበሃል እዩ። እዋ። ግን ትገብሮ ነገር እንድሕር ኣሊካ፣ 8፣ 6 ሰዓት ከደቅሰካ ዘይክእል ራእይ ድዩ፣ ሕልምኻ ትገብረሉ፣ ትጭብጠሉ መደባት እንድሕር ሃሊካ ክንድኡ ደቂስካ እሱ ክትጭብጦ ኣይትኽእልን ኢኻ። እዚ ንምጭባጥ ስለዚ ካብ ሰብ ናብ ሰብ ዝፈላለዩ ዝበልኩ በዚ ምኽንያት እዩ። ስለዚ ነእምሮና እቲ ክቐስነሉን ከዕርፈሉን ግቡእ ዝከኣሎ ሙሉእ ድቃስ ንሃቦ። እዚ ነገር እዚ ድሕሪ ምግባርና ንሕና እንታይ ክንጥቀም ኢና? ተሲና ኣብቲ ንሰርሖ ሙሉእ ዓሪፉ ጸኒሑ ሙሉእ ሓድሽ ሓይሊ ሪጌን ገይሩ እዩ ዝመጠና ዘሎ። ኣብዚ ሓድሽ ሓይሊ ዝሃብናዮ ነገር ተቐቢሉ ኣፍራይነት ናይ ምግባር ተኽእሎታት ኣለዎ። እዚኣ ክሳዕ ነቶም ኣብ መወዳእታ ዝጸናሕኩ መቑሽሽ እያ። ቀደም እንታይ ይግበር ነይሩ ትፈልጡ ኢኹም። ኣብ ሓደ እንዳ ድኳን ድሕር ኬድካ ችቸሮ ይወሃበና ነይሩ። እዚኣ ከዓ ችቸሮ ክህበኩም ስለ ዘለኹ እዩ። ሕራይ እዛ መቑሽሽ እዚኣ እንታይ መሲላትኩም? ትኹረት ክንገብር እንድሕር ደሊና ንኣብነት ምስ መሴ ደገ ክንወፅእ ንኽእል ኢና። ደገ ወፂና ከዋኽብቲ ክንዕዘብ ክንምልከት ንኽእል ኢና። እዞም ከዋኽብቲ እዚኦም ካብዞም ኣሽሓት ከዋኽብቲ ኣብ ሓደ ነገር ኣተኪርና ትኹረት ጌርና እንድሕር ጸኒሕና ን5 ደቂቕ ድዩ ን10 ደቂቕ ኣተኪርና ንዕኡ ጥራሕ ንበይኑ ተገዲስና እንድሕር ትኹረት ጌርና እንታይ ክንገብር ኢና? ትኹረትና እንዳወሰኸ እዩ። እዚ ማለት ግን ብሓደ መዓልቲ ዝመጽእ ኣይኮነን። ኣትሊስት ክንደጋግም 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 ከለና ኣብቲ ሓደ ሎም መዓልቲ ብዚ ሓደ እንድሕር ጌርና ኣብቲ ሓደ ኦይ ክንወፃኢ ንኽእል ኢና ገለ ዝበሃል ሓሳባት እንድሕር ሃልዮምና ከዓ ስእሊ ፕሪንት ንግበር። ብዝተፈላለዩ ሕብሪ ዘለዎ ከዋኽብቲ ስእሊ ፕሪንት ጌርና ኣብቲ መንደቕ ናትና ወይ ከዓኒ ኣብቲ ዝኾነ ናትና ነቐምጦ። ኣተኪርና ከዓ ኣብ ሓደ ሕብሪ ንኸይድ። ሓደ ሕብሪ ደጋጊምና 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 ከይተሰረቕና ክንጥምት ምስ ጀመርና ኣብኡ ሙሉእ ትኹረትና ክኸውን ክጅምር እዩ። በዚ ከዓ ትኹረት ናትና ይዓቢ ማለት እዩ። ስለዚ ብምድጋም ላይክ፣ ኮመንት፣ ሳብስክራይብ ምግባር ኣይትረስዑ። የቐንየለይ።